መንግስቲ ዝርግሐ ትካላት ጥዕና ንምስፋሕን ዓቕሚ ሰብ ብዓይነትን ብዝሕን ንምዕባይን ብዝገበሮ ወፍሪ ኣብ ምንካይ ሞት ኣዴታት ኣብ እዋን ጥንስን ሕርስን ከምኡውን ሞት ህጻናት ዓበይቲ ዓወታት እዩ ተመዝጊቡ ዘሎ። እዚ ድማ ንኤርትራ ኣብ ትግባር ሸቶታት ሚሌኒየም ብደረጃ ዞባን ዓለምን ብኽብሪ ዘጠቅስ እዩ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ገብረ መስቀል ገብረ እግዚኣብሔር ከቕርቦ እዩ። ተርእዮ ሞት ኣዴታት ኣብ ግዜ ጥንስን ሕርስን ብ76 ሚእታዊት፣ ተርእዮ ሞት ትሕቲ 5 ዓመት ህጻናት ድማ ብ75 ሚእታዊት ከም ዝጎደለ ኣብ ሚኒስትሪ ጥዕና ዳይሬክተር ጨንፈር ጥዕና ስድራ ቤትን ኮምን ዶክተር ብርሃና ሃይለ ሓቢራ። ንኤሪና ብዝሃበቶ ሓበሬታ ዶክተር ብርሃና፣ ኣብ ፈለማተ ሰዓታት ተርእዮ ሞት ኣዴታት ኣብ ግዜ ሕርስን ጥንስን 1900 ካብ 100,000፣ ተርእዮ ሞት ትሕቲ 5 ዓመት ዝዕድሚኦም ህጻናት ድማ 150 ካብ 1000 ምንባሩ ብምጥቃስ፣ መንግስቲ ዝርግሐ ትካላት ጥዕና ንምስፋሕን ዓቕሚ ሰብ ብዓይነትን ብዝሕን ንምዕባይን ብዝገበሮ ወፍሪ ግን፣ እቲ ተርእዮ ኣብ ሞት ኣዴታት ናብ 380 ካብ 100,000፣ ኣብ ሞት ህጻናት ድማ ናብ 50 ካብ 1000 ከም ዝጎደለ ኣነጺራ። ትሕቲ 5 ዓመት ህጻናት ሕጂ ካብ ኣብ 1990 150 ካብ 1000 እየን ዝሞቱ ነይሮም ኣብ ሃገርና ናትና ማለት እዩ። ካብ 150 ቆልዑት ካብ 1000 ይሞቱ ነይሮም። 2015 ከዓ ጎዲሉ 50 ካብ 1000 እዮም ዝሞቱ። ስለዚ ብ75 ሚእታዊት ኣጉዲልናዮ ማለት እዩ። ስለዚ ሓደ ካብቲ ዝተዓወትናሉ ሸቶ ሞት ናይ ህፃናት ምጉዳል እዩ ነይሩ። ኣብ 1990ሲ 1900 ኣዴታት ካብ 100,000 ይሞታ ነይራ። ኣብ 2015 ከዓ ናብ 380 ካብ 100,000 ኣውሪድናዮ። ሕጂ እዚ እውን ብ75፣ 76 እዩ ከማን፣ 75 ዘይኮነ ብኸምኡ ጎዲሉ። ስለዚ እታ ካልኣይቲ ሸቶ እውን ብኸምኡ ወቂዕናያ ማለት እዩ። ኤርትራ በዚ ኣብ ምውሓስ ጥዕና ኣደን ህፃንን ዝተጎናጸፈቶ ዓወታት ሓንቲ ካብተን ኣብ ትግባረ ሸቶታት ሚልዮኒየም ዓብዪ ገስጋስ ዘመዝገባ ውሑዳት ሃገራት ክትከውን ከም ዝኸኣላ ዝጠቐሰት ዶክተር ብርሃና፣ ምጥርናፍ ዓድታትን ምዕባይ ንቕሓት ሕብረተሰብ ኣብ ተጠቃምነት ትካላት ሕክምናን ገለ ካብቶም ቀንዲ ረቋሒታት ዓወት ምዃኖም ሓቢራ። ሞት ናይ ኣዴታት ብ75 ሚእታዊት ከተጉድሎ ቀሊል ኣይኮነን። ንምንታይ ንብዙሓት ሃገራት ገና ጨሪሶም ኣብ ውሽጢ ኣፍሪካ ሲ ንሕና ድሕሪ ኩሉ ኢና መፂና፣ ግን ቅድሚ ኩሉ ከዓ ቀዲምና። ኣብ ኣፍሪካ ሲ ሰለስተ ሃገራት ጥራየን ነዚ ናይ መጠነ ሞት ኣዴታት ሲ ብ75 ሚእታዊት ዘጉደላስ ውሑዳት እየን። ካብተን ውሑዳት ሰለስተ ከዓ ንሕና ሓንቲ። እዚ እቲ ዕላማ እዩ ክገብር እየ፣ እዚ ከጥፍኦ እየ ወይ ከዓ እዚ ከመሓይሽ እየ ኢልካ እንድሕር ተበጊስካ ሲ፣ እሞ ከዓ እቲ ትኽክል ዝኾነ ስትራተጂ እንድሕር ረኺብካዮስ ብቐሊሉ ከተብሎ ትኽእል ኢኻ። ህዝቢ ምስ ምምሕዳራቱ ብምውሃድ ኣብ ምውሓስ ጥዕና ስድራ ቤት ዘርእዮ ዘሎ ኮማዊ ውዳበ ኣብ ዓወት ዝውጠኑ መደባት ልዑል ተራ ከም ዘለዎ ዝጠቐሰት ዶክተር ብርሃና፣ እዚ ምስቲ መንግስቲ ኣብ ምውሓስ ጥዕና ዜጋታት ዝኽተሎ ዘሎ ፖሊሲ ተደሚሩ ኣድማዒ ውፅኢት ይርከቦ ከም ዘሎ ብምሕባር፣ ክሳብ 2030 ተሓንፂፁ ኣብ ዘሎ ሸቶታት ዘላቒ ምዕባለ እውን ተመሳሳሊ ዓወት ከም ዝድገም ዘለዋ ጽኑዕ እምነት ገሊጻ። ኣብዚ ናቕፋ ኣፍዓበት ኣብዚ ቀረባ ከይድና ዝረኣናዮ፣ ናይ ኮሚኒቲ ፈንድ ገንዘብ ዝእክብዎ ኣሎ። ካብ ነፍሲ ወከፍ ስድራ ቤት 10 ናቕፋ ይቕበሉ፣ ወርሓዊ ይቕበሉ። ሕጂ እሱ ኣብ ባንኪ ይቕመጥ። ሓንቲ ነፍሰ ጾር ወይ ህፃን ወይ ዝኾነ ሰብ ሓደጋ እንድሕር ኣጋጢምዎ እሞ ናብ ዝለዓለ ቦታ ክኸይድ እንድሕር ኣሎ፣ ናይ መጓዓዝያ ባዕሎም ይኸፍሉ። ሕጂ ግድን ኣምቡላንስ ዘይረኸብና ጥራይ ዘይኮነ ዝብሉ፣ ባዕላቶም ካብቲ ዝኣከብዎ ገንዘብ ናይ መጓዓዝያ ከፊሎም ናብቲ ትካል ጥዕና ብዝቐልጠፈ ሒዞሞ ምኸዱ። ሕጂ ምምሕዳር ኣዝዩ ብዙሕ ሓገዝ እዩ ዝገብረልና። ኣብ ሚኒስትሪ ጥዕና ዳይሬክተር ጨንፈር ጥዕና ስድራ ቤትን ኮምን ዶክተር ብርሃነ ሃይለ ኣብ መወዳእታ፣ ጥዕና ዜጋታት ብሓፈሻ ናይ ኣደን ህፃንን ድማ ብፍላይ ንምውሓስ ኣብ ዝካየድ ጻዕሪ ንጡፍ ኮማዊ ተሳትፎን ምውሃድ ኣካላት መንግስትን ኣገዳሲ ምዃኑ ኣስሚራትሉ። ዜጋታት ኣብ ንኡስ ዞባ ከርከበት ብሕርሻ ንኽጣየሱ ብዝወፀ መደብ መሰረት መሬት ተደላዲሉን ትሕተ ቅርፂ ተዘርጊሑን ዝተዋህቦም ሓረስቶት ዘልምዕዎ ኣብ ደረጃ ምሽዋት በፂሑ ኣሎ። ኣብቲ ቦታ ዝበፅሐ ወኪል ኤሪና ዮሱፍ እድሪስ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ካብ ዞባታት ዓንሰባ፣ ማእከልን ሰሜናዊ ቀይሕ ባሕርን ብወለንትኦም ናብ ንኡስ ዞባ ከርከበት ምምሕዳር ከባቢ ኣመላይት ብምውራድ ኣብ ሕርሻዊ ልምዓት ተዋፊሮም ዘለዉ ሓረስቶት ዘራእቶም ኣብ ደረጃ ምሽዋት፣ ምስጋንን ምጭሓምን በፂሖም። ኣካየዲ ስራሕ ሕርሻ ተጣየስቲ ከርከበት ኣቶ ታደሰ ፍስሃ ንኤሪና ኣብ ዝሃቦ ሓበሬታ፣ ዜጋታት ብሕርሻ ንኽጣየሱ ብዝወፀ መደብ መሰረት መሬት ተደላዲሉን ትሕተ ቅርፂ ተዘርጊሑን 686 ሓረስቶት 343 ሄክታር ዕፉን ኣልሚዖም ከም ዘለዉ ብምጥቃስ፣ 80 ሚእታዊት ኣብ ደረጃ ምሽዋት፣ 20 ሚእታዊት ድማ ኣብ ምስጋን ከም ዝርከብ ገሊጾም። እቲ 80 ሚእታዊት ኣብ ምስጋን ኣብ ምጭሓም ኣሎ፣ እቲ 20 ሚእታዊት ከዓኒ ኣብዚ ዝበልኩኻ ድሕሪ ሰሙን ድሕሪ 10 መዓልቲ ክስግን ዝኽእል እዩ። 343 ሄክታር ኢለካ ኣለኹ፣ ኣዝዩ ኣብ ጽቡቕ ደረጃ ይርከብ። ብዝተሓንጸጸ ውጥን መሰረት 30,000 ሄክታር ክለምዕ ድልው እኳ እንተነበረ፣ ኣብቲ ቦታ ክጣየሱ ካብ ዝተሓስቡ 2,000 ዜጋታት ዛጊት 686 ጥራይ ብግቡእ ከም ዘልምዑ ዝጠቐሰ ኣቶ ታደሰ፣ ገለ ሓረስቶት ነቲ ናይ ልምዓት ዕድል ብግቡእ ከም ዘይተጠቕሙሉ ኣገንዚቦም። ሓረስቶት ንኤሪና ኣብ ዝሃብዎ ርእይቶ፣ መንግስቲ ብዝገበረሎም ምሉእ ሓገዝ ሎሚ ኣብ ምሕፋስ ምህርቲ ከም ዝበጽሑ ብምሕባር፣ ብዝበለጸ ኣገባብ ሕርሻዊ ልምዓት ንኸካይዱ ዓቢ ተመክሮ ቀሲሞም ምህላዎም ገሊጾም። ኣቶ ታደሰ ፍስሃየ ኣብ መወዳእታ፣ ሓረስቶት ፍርያቶም ክብ ንኽብል፣ ከምኡ እውን ካብ ዝተፈላለየ ባልዓት ንምክልኻልን ዘመናዊ ድኹዕን መድሃኒትን እኳ እንተሓተቱ፣ እቲ መሬት ሃብታም ስለ ዝኾነ፣ ኣብዚ እዋን እዚ ዘመናዊ ድኹዒ ከም ዘየድልዮ፣ ዘራእቲ እውን ክሳብ ሕጂ ዝኾነ ተጻባኢ ባልዓት ከም ዘየጥቅዖ ኣረጋጊጾም። ባልዕ ናይ ሓሰኻ ገብረልና ኣሎ። እወ፣ መዳበርያ እውን ይውሕደና ኣሎ። መዳበርያ ይውሕደና ኣሎ። ገለ ገለ ሕመቕ ዝበሎ ቦታ፣ ምስቲ ማይ ዝመፀና ናይ ኣፍልጦ ታሽሙታት መዳበርያ ይውሕደና ኣሎ። መዳበርያ ክንውስኽ ተስፋ ንገብር። ኣቦታትና ዘበናዊ ድኹዒ ዝበሃል ኣይፈልጡን እዮም። ኣብ ኤርትራ መሬትና ሃብታም እዩ። ንምንታይ ዘበናዊ ድኹዒ ድልየና? ብማይ ዝጠፍአ ዝቐይሕ ግራትና ኣለና። ኤክሰስ ካልሽየም እንዳሃብና ማይ ከሊእና፣ እዚ 21 መዓልቲ ዝበልኹ ሕጂ ማይ ከሊእና ክሳብ 30 መዓልቲ እውን ጠጠው ክነብሎ ኢና ማይ። ፍረ ኣሎ፣ ጽጋብ ከኣ ኩሉ ግዜ ኣሎ። ብዘይካዚ ኣብቲ ከባቢ 50 ሄክታር ስርናይ፣ 50 ሄክታር ሽጉርቲ፣ 8 ሄክታር ድማ ቃንጫ ሽኮር ንፈተነ ለሚዑ ኣብ ጽቡቕ ኩነታት ከም ዝርከብ፣ ከምኡ እውን 13,000 ጎዳጉዲ ንመትከሊ ፈልስታት ተዳልዩ ምህላዉ ተፈሊጡ። ኣብ ፎሮ ኣብ ዓመተ ትምህርቲ 2012-13 ዝተኣታተወ ኣገባብ ስርዓተ ምዘና ተምሃሮ ዝግምግም ሓለፍቲ ጨናፍር ትምህርቲ ንኡሳን ዞባታትን ምክትታል ስነ ምምህርናን ዝተሳተፍዎ ኣኼባ ተኻይዱ። ኣብዚ ብ22 23 ለካቲት ዝተኻየደ ኣኼባ ብዛዕባ ትርጉም ምዘና ብመንጽር ውጽኢት ንምግምጋም ዘገልግሉ መለክዒታት፣ ኣመዓባብላ ናይ ጽሑፍ ሕቶታትን ሜላ ኣመሓላልፋ ነጥብታት ኣብ ዝብሉን ካልኦትን ዛዕባታት ብሰብ ሞያ ስነ መምህር መግለጺ ተዋሂቡን ሰፊሕ ዘተ ተኻይዱሉን። ሓለፍቲ ትካላት ትምህርቲ ኣብ ንኡሳን ዞባታት ኣብ ዝሓለፈ ኣርባዕተ ዓመታት ናይ ዝተሰላሰለ ዕዮ ጸብጻብ ድሕሪ ምቕራብ፣ እቲ መደብ ጸገማትን ብቕዓትን ተምሃሮ ኣለሊኻ ዝሕገዝሉ ባይታ ንምፍጣር ዘተባብዕ ስለ ዝኾነ፣ ንውጽኢታውነቱ ርድኢት መምሃራንን ወለድን ክሰፍሕን ስልጠናታት ክወሃብን ኣዘኻኺሮም። ኣብ መዛዘሚ እቲ ኣኼባ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ እቲ ገምጋም ንተገዳስነት ተሳተፍቲ ዘጉልሐ ምዃኑ ብምጥቃስ፣ ብሉጻትን ተወዳደርትን ተምሃሮ ንምፍራይ ዝተኻየደ ሓያል ጻዕርን ተበጺሑ ዘሎ ደረጃን ብምዕቃብ፣ ንዝለዓለ ውጽኢት ውህደት ኩሎም ኣካላት ክዓዝዝ ኣዘኻኺሩ። ኣብ ዞባ ሰሜናዊ ቀይሕ ባሕሪ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ 272 ትካላት ትምህርትን ልዕሊ 50,000 ተምሃሮን ከም ዘለዉ ሰነዳት ጨንፈር ሚኒስትሪ ትምህርቲ የመልክቱ። ሎሚ ኣብ ዝተኻየደ ካልኣይ መድረኽ መበል 12 ውድድር ቅድድም ብሽክለታ ዙር ኣሚሳ ባንጎ ኣባላት ሃገራዊት ጋንታ ኤርትራ ሜሮን ኣብርሃምን ሻምናይ፣ ተስፎም ዑቕባማርያም ድማ ታሽዓይ ወጺኦም። ኣብዚ ብዓወት ፈረንሳዊ ቶኒ ሩለር ዝተዛዘመን 98 ኪሎ ሜተር ዝሸፈነን ካልኣይ መድረኽ ኣባላት ሃገራዊት ጋንታ ኤርትራ ዘመንፈስ ሰለሙን፣ ኤልያስ ኣፈወርቅን ዓወት ሃብቶምን ካብቲ ቀዳማይ ግዜ ከይከሰሩ ብቐደም ተኸተል መበል 12፣ 20ን 25ን ኮይኖም ውድድሮም ዛዚሞም። ብዘይካዚ ሜሮን ኣብርሃም ማልያ ብሉጽ መንእሰይ ክወዲ እንከሎ፣ ዓወት ሃብቶም ድማ ማልያ ኣንበሳ ዓቐብ ካብ ወዲ ጋንቱ ኤልያስ ኣፈወርቂ ተረኪቡላ። ኣብዚ ካብ 27 ለካቲት ክሳብ 5 መጋቢት ዝቕጽልን ናብ ሸውዓተ መድረኻት ኣስታት 1,000 ኪሎ ሜተር ዝሽፍንን መበል 12 ዙር ትሮፒካል ኣሚሳ ባንጎ፣ ሃገራዊት ጋንታ ኤርትራ ንተቐዳደምቲ ሜሮን ኣብርሃም፣ ዓወት ሃብቶም፣ ዘመንፈስ ሰለሙን፣ ኤልያስ ኣፈወርቂ፣ ሳይሞን ሙሴን ዮናታን ሃይሉን እያ ትሳተፍ ዘላ። መበል 12 ዙር ላትሮፒካል ኣሚሳባንጎ ጽባሕ 157 ኪሎ ሜትር ዝሽፍን ሳልሳይ መድረኽ ከሰላስል እዩ። ብኻልእ ወገን ኤርትራዊ ተቐዳዳማይ ኣባል ክለብ ዲያሜንሽን ዳታ መኽሰብ ደበሳይ ሎሚ ኣብ ዝተኻየደ ሻብዓይ መድረኽ ዙር ላንካዊ ካብቲ ቀዳማይ ዝወጸ ግዜ ከይከሰረ ሻድሻይ ወጺኡ። ኣብዚ 148.1 ኪሎ ሜትር ዝሸፈነ መድረኽ 55 ተቐዳደምቲ ብሓባር ስለ ዝኣተዉ ኣብ ግዜ ዝመጸ ለውጢ ብዙሕ ኣይኮነን። መኽሰብ በዚ ናይ ሎሚ ውጽኢትን ከመዝግቦ ዝቐነየ ዓወታትን ተሓጊዙ ኣብ ሓፈሻዊ ናይ ግዜ ውድድር ኣብ ሻድሻይ መድረኽ ንዝሓዞ ራብዓይ ደረጃ ክዕቅብ እንከሎ ኣብ ናይ ዓቐብ ውድድር ድማ ካልኣይ ኮይኑ ኣብ ናይ ጽባሕ ዛዛሚ መድረኽ ክኣቱ እዩ። ብደረጃ ክለብ ከኣ ክለብ ደቡብ ኣፍሪቃዊት ዲያሜንሽን ዳታ ካልኣይ ተርታ ሒዛ ትቕጽል ኣላ። ሸሞንተ መድረኻት ዘለዎ ብዙር ላንካዊ ዝፍለጥ ኣብ ማሌዥያ ዝካየድ ቅድድም ብሽክለታ ጽባሕ ብዝካየድ ሻምናይ መድረኽ ክዛዘም እዩ።